ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ሓውኩም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ቃል ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ድፍኖ መደብና እዩ። ሎሚ ድማ ከም ፍቓድ እግዚኣብሔር ነዚ መዓልቲ ዘሳግረና፣ ሓይሊ ዝኾነና፣ ብርሃን ኮይኑ ድማ ዝመርሐና ቃል ህይወት ክንካፈል ኢና። ሎሚ እንካፈሎ ቃል መብራህቲ ህይወት ቃል ኣምላኽ እዩ ዝብል እዩ። መብራህቲ ህይወት ቃል ኣምላኽ እዩ። ርኢኹም ኣሕዋት፣ ኣብ ህይወት ሓደ ኣዚና ክንዝንግዖ ዘይብልና ነገር ክልተ ነገር ምህላው እዩ። ኣብ ህይወት ብርሃንን ጸልማትን ኣሎ። ኣብ ህይወት ብርሃንን ጸልማትን ኣሎ። ጸልማት ኩሉ ግዜ ንነገራት ሰዋሪ እዩ። ጸልማት ኩሉ ግዜ ንነገራት ኣዳናጋሪ እዩ። ብርሃን ድማ ብኣንጻር ናቱ ንነገራት ቀላዕ እዩ። ስለዚ እግዚኣብሔር ኣምላኽ ኣብዛ ዝተባላሸወት ዓለም፣ ኣብዛ ጸልማት ኣትዩ ዝገዝአላ ዘሎ ዓለም ብርሃን ገይሩ፣ ብብርሃን ክንመላለስ ድማ ናይ ህይወት ብርሃን ኣብ ኢድና ሂቡና እዩ። ክሳዕ ክንደይ ነቲ ናይ ህይወት ብርሃን ኣልዒልና ኣብ ማእከል ጸልማት እንዳደመቕና ንኸይድ፣ ኣብ ማእከል ጸልማት እንዳረኣና ብብርሃን ንኸይድ ግን ናትና ግደ እዩ። ምኽንያቱ ላምባዲና እንተብራህካዮ ደኣ ድሰርሕ እምበር ኣብ ኢድካ ስለ ዘሎ ጥራሕ የብርሀልካ ማለት ኣይኮነን። ስለዚ እግዚኣብሔር ኣምላኽ ድማ ኣብ ህይወት እንዳብራህናሉ፣ ከምቲ ላምባዲና ቅድሜኻ ዘሎ መንገዲ እንዳረኣካ ነእጋርካ ብግቡእ ክስጉም እትጥቀመሉ፣ ኣብ ህይወትና ድማ ኩለን ስጉምትና ጽቡቕን ትኽክልን ክኾና፣ እዚ ማለት ውሳኔና፣ ኣካይዳና፣ ዕቅድና፣ ዕላማና፣ ፕላንና ኩሉ ብትኽክል ንኽንከዶ መርኣይ ብርሃን የድልየና እዩ። እዚ መርኣይ ብርሃን ናይ ህይወት ግን ናይ እግዚኣብሔር ቃል እዩ። እንኮ ናይ ህይወት መብራህቲ፣ እንኮ መብራህቲ ቃል ኣምላኽ እዩ። ካልእ ዓይነት መብራህቲ ክትጥቀም ኣብ ህይወት ብጀካ እዚ ቃል እዚ ኣይትኽእልን ኢኻ። ምኽንያቱ መብራህቲ ኮይኑ ንህይወት ዝተዋህበና ቃል ኣምላኽ ጥራሕ እዩ። እዚ ቃል እዚ ዘይብሎም ሰባት ኣብ ብዙሕ ጎደንኦም ይስሕቱ እዮም፣ ኣብ ብዙሕ ጎደንኦም ይወድቁ እዮም፣ ይጋገዩ እዮም። ንምንታይ ተተባሃለ? ብርሃን ኣብ ዘይብሉ ምግጋይ ኣሎ፣ ብርሃን ኣብ ዘይብሉ ምውዳቕ ኣሎ፣ ብርሃን ኣብ ዘይብሉ ምዕንቃፍ ኣሎ። መጽሓፍ ቅዱስ መዝሙር ዳዊት 119 ጥቕሲ 105 ከምዚ ይብል፣ ቃል እግዚኣብሔር፣ ቃልካ ንእግረይ መብራህቲ ንመገደይ ብርሃን እዩ። ርኢኹም? ቃልካ ንእግረይ፣ ንስጉምተይ፣ ንኹሉ ዕቅዳተይ መብራህቲ እዩ። ቃልካ ንመንገደይ፣ ንጎደናይ፣ ንጉዕዘይ ብርሃን እዩ። ርኢኹም? ናይ እግዚኣብሔር ቃል እንዳብራህና ንስጉመን ስጉምቲ ኩለን ጎደናና ኣብ ብርሃን ኢና ንነብረን። ኩሉ ዓይነት ነገርና፣ ትምህርቲ ክኸውን ይኽእል፣ ቢዝነስ ክኸውን ይኽእል፣ ኣገልግሎት ክኸውን ይኽእል፣ ሓዳር ክኸውን ይኽእል፣ ኩሉ ብዝኾነ ዓይነት መንገዲ እንጅምሮም ዘበለ ነገራት ብቓሉ ጌርና እንተጀሚርናዮም ብብርሃን ኢና ንጅምር ዘለና። ብብርሃን ዝተጀመረ ድማ ኣብ ብርሃን እዩ ዝርከብ። ኣሕዋት፣ ብርሃን እንተዘየለ ብዙሕ ጌጋ ኣሎ። ብርሃን እንተዘየለ ኮንፊውዥን ኣሎ። ርኢኹም? ናይ እግዚኣብሔር ቃል ገይሮም ጎደንኦም ዘይጅምሩ ሰባት ኣብ ምልክት ሕቶ ጥራሕ እዮም ዝነብሩ። ኩሉ ግዜ ኣብ ህይወቶም ኮሽን ማርክ ኣሎ። ኩሉ ግዜ ኣብ ህይወቶም ሕቶ፣ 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 ሕቶ። ነገራት ኣብ ኮንፊውዥን እዮም ዘእትውዎም። ንምንታይ ተተባሃለ? ጸልማት ኩሉ ግዜ ኣብ ኮንፊውዥን እዩ ዘንብረካ። ስለዚ ኣብ ምልክት ሕቶ ዘይብሉ ህይወት ክንነብር ንደሊ እንተኾይንና፣ ካብ ናይ ምልክት ሕቶ ዘውፅእ ጎደና ናይ ብርሃን ጎደና እዩ። እዚ ናይ ብርሃን ጎደና ድማ ብመብራህቲ ጌርካ ዝእቶ ጎደና እዩ። መብራህቲ ናይዚ ጎደና ድማ ናይ እግዚኣብሔር ቃል እዩ። እስከ ሎሚ ናይ እግዚኣብሔር ቃል መብራህቲ ምዃኑ ንሕሰብ እሞ ኣብ ኩሉ ስጉምትና ቃሉ ነልዕል፣ ኣብ ኩሉ ስጉምትና ቃሉ ንሓዝ። ብዘይ ቃል ዓለም ኣብ ነብሲ ወከፍ ናይ ህይወትና ስጉምቲ ቃሉ የድልየና እዩ። ንምንታይ ተተባሃለ? ከምዚ ክነግረኩም ዝጸናሕኩ፣ ጸልማት ኣብ ዝሰፈኖ ብርሃን ኮይንና ስለ ንመላለስ ዘለና፣ ብዙሕ ከዳናግረና፣ ብዙሕ ስጉምትና ከባላሹ፣ ብዙሕ ዕቅዳትና ከባላሹ፣ ብዙሕ ጌጋ ውሳነ ክንውስን ዝገብር ናይ ጸልማት ምኽርን ሓሳብን ኣሎ እዩ። ነዚ ኩሉ ዝገልሀልና ግን እንተ ደኣ መብራህቲ ናይ ህይወት ቃል ኣምላኽ ኣለና ኮይኑ እዩ። ርኢኹም፣ መብራህቲ ናይ ህይወት ኣብ ኢዶም ዝሓዙ ሰባት ኣብ ኮንፊዥን ኣይነብሩን እዮም። መብራህቲ ናይ ህይወት ኣብ ኢዶም ዝሓዙ ሰባት ዕቅዳቶም ኩሉ ትኽክል እዩ። ንምንታይ መስለኩም ገለገለ ሰባት እንታይ ከም ዝገብሩ፣ ናበይ ከም ዝኸዱ፣ በየን ከም ዝኣትዉ፣ በየን ከም ዝወፁ ዓቕሊ ጽበት ዝኾኖም? ብርሃን የለን እያ። ምኽንያቱ ብርሃን ኣብ ዘሎ በየን ከም ትኣቱ፣ በየን ከም ትወፅእ ብግልጺ ትፈልጥ ኢኻ። ንምንታይ ተልኩምኒ? ኣብ ጸልማት እዮም ነገራት ዝስወሩኻ፣ ኣብ ብርሃን ግን ኩሉ ቁሉዕ እዩ። That's why ቃል ኣምላኽ ዘለዎም ሰባት ናበይ እየ ክኸይድ፣ ናበይ እየ ከብል፣ እንታይ እየ ክገብር ዝብል ዓይነት ላይፍ የብሎምን። ንምንታይ ተተባሃለ? ብርሃን ዘለዎ ሰብ ኣብ ከምዚ ዓይነት ሕቶ ኣይነብርን እዩ። ስለዚ ናበይ እየ ክኸይድ፣ ናበይ እየ ከብል፣ ንምንታይ ተፈጢረ ምናምን ድብሉ ሕቶታት የጨንቁና እንተ ደኣ ኣለዉ ኮይኖም፣ መልሲ ናይዞም ኩሎም ብርሃን ምጥቃም እዩ። ብርሃን ድማ ናይ እግዚኣብሔር ቃል እዩ። እትገብሮ ብትኽክል ክትፈልጦ ብርሃን ኣልዕል። እትገብርዮ ብትኽክል ክትፈልጥዮ ቃሉ ተጠቀሚ። ምኽንያቱ ቃሉ ንኹሉ በቲ ትኽክለኛ መንገድን መልክዕን ብግልጺ ከርእየክ ክጅምር እዩ። ናይ ህይወት መብራህቲ ቃል ኣምላኽ እዩ። እዚ ብርሃን፣ እዚ መብራህቲ ዘየድልዮ ማንም ሰብ የለን። ብትኽክል ክኸይድ ይደሊ እየ፣ ብትኽክል ቤተይ ክመርሕ ይደሊ እየ፣ ብትኽክል ኣገልግሎተይ ክመርሕ ይደሊ እየ፣ ብትኽክል ንህይወት ክነብራ ይደሊ እየ ዝብል ሰብ እንተሎ፣ ብትኽክል ናብራ ኣብ ብርሃን እዩ ዘሎ። ብርሃን ድማ ቃሉ እዩ። ቃሉ ልዕል ብትኽክል ክትነብር። ሻሎም።